Hello everyone, this is Habtab Academy. Today we are going to see plural formation. እዚ ሃብታብ ኣካዳሚ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ መዓልቲ ፕሉራል ፎርሜሽን፣ ፕሉራል ብዙሕ ማለት እዩ። ፕሉራል ሲንጉላር፣ ሲንጉላር ንጽል፣ ፕሉራል ብዙሕ። እዚ ክንብል ከለና ምስ ናውን ዝተኣሰረ እዩ ማለት እዩ። ብዛዕባ ናውን ንዛረብ ኣለና። መጀመርያ ግን ሓበሬታ ኣለኒ። ሃብታብ ኣካዳሚ ነቶም ስሩዕ ትምህርቲ ብቻነል እትደልዩ ካብ ሌቨል 1 ስጋዕ ሌቨል 6 ስቴፕ ባይ ስቴፕ ኣብ ነፍሲ ወከፍ ሌቨል 36 ለሰንስ እንዳዳለወ፣ ነፍሲ ወከፍ ለሰን ከዓ ካብ 1፣ 2፣ 3 ቢልድ ኣፕ እንዳገበረ እንዳሃነፀ ዝኸይድ፣ ልክዕ ኣብ ክላስ ኣቲኹም ትመሃሩ ዘለኹም ስሩዕ ዝኾነ ትምህርቲ ከቕርብ ጀሚሩ ኣሎ። ነዚ ንምርካብ ከዓ ናይ ሃብታብ ኣካዳሚ ኣባላት ምዃን የድሊ። ኣባልነት ወይ ሜምበርሺፕ ኣብታ ቻነል ምስ ኣተኹም ኣብ ጎኒ እታ ሳብስክራይብ ትብል ጆይን ትብል ኣላ። ንዓ ብምጽቃጥ ካብ 1 ስጋዕ 3 ዶላር ጥራይ ብምኽፋል ኣባላት ክትኮኑ ትኽእሉ። ሕጂ ናብ ትምህርትና። ስለዚ ፕሉራል ሲንጉላር ክንብል ከለና ብዛዕባ ናውንስ ንዛረብ ኣለና ማለት እዩ። ሲንጉላር ንሓደ ክንጠቅስ ከለና፣ ዋን ክንብል ከለና፣ ንኣብነት ቦይ ናውን እዩ። ዋን ቦይ፣ ሓደ ወዲ። ክልተ ወይ ካብ ክልተ ንላዕሊ ግን ፕሉራል ይበሃል። ክልተ ይኹን 200 ይኹን 2000 ብዘየገድስ፣ ሞር ዛን ዋን ክኸውን ከሎ ፕሉራል እዩ። ስለዚ ሲንጉላር ክኸውን ከሎ እንታይ መልክዕ ኣለዎ? ፕሉራል ክኸውን ከሎ እንታይ መልክዕ ኣለዎ? ነዚ ኢና ክንርኢ። ስለዚ ዋን ቦይ ኢልና ንኣብነት፣ ቱ ተኢልና ቦይስ፣ 10 ቦይስ። ነታ ቦይ ኤስ ብምውሳኽ ፕሉራል ወይ ብዙሕ ንገብራ። ነዚ ሕጂ ብሓደ መልክዕ፣ ብሬጉላር ዝኾነ መልክዕ ዘይኮነ፣ ዝተፈላለየ ካብ ሲንጉላር ናብ ፕሉራል ናይ ምቕያር ኣገባብ ስለ ዘለዎ፣ ነዚ ሓደ ብሓደ ክንርኢ ኢና። መጀመርያ ፕላስ ኤስ ኢልና ንሓዛ እዚኣ። ብሓፈሽኡ እቶም ናይ ቋንቋ እንግሊዝ ቃላት ወይ ናውንስ ነቲ ናውን ኤስ ብምውሳኽ እዮም ዝበዝሑ። ካብ ንጽል ናብ ብዙሕ ምቕያሮም ኤስ ምውሳኽ ጥራሕ እዩ። ንኣብነት ቦይ ከምዚ ብቐይሕ ኣመልኪተ ዘለኹ ኤስ ምስ ወሰኸት ትበዝሕ ኣላ ማለት እዩ። ብዘይ ኤስ እንተ ደኣ ርኢናያ ቦይ፣ ዋን ቦይ። ቱ ተልና ግን ቱ ቦይስ። ዋን ቦይ ሓደ ወዲ፣ ቱ ቦይስ ክልተ ኣወዳት። ዋን ገርል፣ ቱ ገርልስ። ስለዚ ኣብዚኣ እውን ኤስ ንውስኽ ኣለና። ዋን ቴብል፣ ቱ ቴብልስ፣ ስሪ ቴብልስ፣ 10 ቴብልስ። ዝኾነ ካብ ክልተ ንላዕሊ ኤስ ብምውሳኽ ካብ ሲንግል ናብ ዳብል ወይ ከዓ ካብ ሲንጉላር ናብ ፕሉራል። እዚ ማለት ካብ ንጽል ናብ ድርብ። እዚ ጥራሕ ግን ኣይኮነን። ገለገለ ካልእ ቃላት ካልእ መልክዕ ኣለዎም ካብ ሲንጉላር ናብ ፕሉራል ዝቕየርሉ። ንኣብነት ኢኤስ፣ ኣክንዲ ኤስ ኢኤስ ዝውስኹ ኣለዉ። እዞም ኢኤስ ዝውስኹ ቃላት ኣየኖት እዮም? እንታይ ዓይነት ናውን ክኾኑ ከሎ እዮም ኢኤስ ወሲኾም ፕሉራል ዝኾኑ? These are words ending in S, double S, CH, SH, X or Z። በዘን ጠቒሰን ዘለኹ ፊደላት ዝውድእ ዝኾነ ይኹን ቃል ካብ ንጽል ናብ ድርብ፣ from singular to plural ክኸይድ ከሎ ኣክንዲ ኤስ ኢኤስ ውስኽ። እዚኦም ብኻልእ ኣጸዋውዓ ሂሲንግ ሳውንድስ ይበሃሉ። ከምዚ ሽ ሽ ዝብል ዓይነት ድምፂ ዘለዎም ኮይኖም፣ ብዙሕ ግዜ ኣብ ገለ መጻሕፍቲ ሓደ ድስቲ እንተ ኣብ ሓዊ ሰኺትካዮ እሞ ረሲዕካዮ ጸኒሕካ፣ ምስ ዘከርካዮ መጺኻ ማይ ተፍሰሉ ከለኻ ትፈጥሮ ድምፂ ኣሎ። ሽ። ስለዚ ምስኡ ዝመሳሰል ዓይነት ድምፂ ወይ ከዓ ስኔክ ሳውንድስ ዝብልዎ ኣብ ገለ ናይ ግራመር መጻሕፍቲ ናይ ተመን ዓይነት ድምፂ። ስለዚ ስ፣ ዳብል ኤስ፣ ሽ፣ ሽ፣ ኤክስ፣ ዝ፣ እዘን ኩለን እዚአን በዚኣ ዝውድእ ቃል ኩልሻዕ ኢኤስ ወሲኹ ካብ ንጽል ናብ ድርብ ይቕየር። ኦኬ፣ ባስ፣ ባስዝ፣ ኢኤስ ውስኽ፣ ብኤስ ዝውድእ ቃል፣ ዳብል ኤስ፣ ግላስ፣ ግላስዝ፣ ሲኤች፣ ላይክ ማች፣ ማችዝ፣ ኤስኤች፣ ዲሽ፣ ዲሽ፣ ዲሽስ፣ ዋን ዲሽ፣ ቱ ዲሽስ። ኤክስ ዝውድእ ቃል ከም በዓል ቦክስ፣ ቦክስዝ። ዋላ ኣብ ኣዳምፂ እውን ብዙሕ ግዜ ካብ ስ ናብ ዝ ዝኸደ ድምፂ ኣለዎ። ቦክስዝ፣ ማችዝ። ኣክንዲ ኢኤስ ይውስኽ ግን ናብ ዝ ዝኸደ ድምፂ ከም ዘለዎ ከዓ ከነስተውዕለሉ ኣገዳሲ እዩ። ኩዊዝ፣ ኩዊዝስ። ኦኬ? ስለዚ እዚአን ኣክንዲ ኤስ ኢኤስ ዝውስኻ ኮይነን ካልእ መልክዕ ንርአ። Words ending in F and FE። ኣብ ቋንቋ እንግሊዝ ብኤፍ ወይ ብኤፍኢ ዝውድኡ ናውንስ ከ ኣሎና። እዚኣቶም ከዓ ኣክንዲ ኤስ ኢኤስ እዮም ዝውስኹ። ግን ከምዞም ኣብ ላዕሊ ዝረኣናዮም ኢኤስ ምውሳኽ ጥራሕ ዘይኮነ፣ ነታ ናይ መወዳእታ ኤፍ፣ ኤፍ ጥራሕ ተኮይና፣ ወይ እውን ኢ ተላታ ብድሕሪያ፣ ኤፍኢ፣ ነታ ኤፍ ጥራሕ ወይ ነታ ኤፍ ምስታ ኢ ለኪምና ብሓንሳእ ብምእላይ ናብ ቪ ንቕይራ። ንኣብነት ናይፍ፣ ኤፍኢ ወዲኣ ኣላ። ስለዚ እታ F ጥራሕ ዘይኮነት፣ ድሕሪኣ ዘላ E ለኪምና፣ ነዚኣ ኣሊና፣ knives ናብ V ንቕይራ፣ ድሕሪኡ S ንውስኽ። ስለዚ ልክዕ ከምዞም ልዕሊኦም ዝጠቐስናዮም፣ ከምዞም hissing sounds፣ S እዩ ዝውስኽ። ግን ቅድሚ S ምውሳኽና፣ F ወይ FE ተኣልዩ ናብ V ክቕየር ኣለዎ። ስለዚ knife፣ knives። Thief፣ ኣብዚኣ F ጥራሕ እያ ዘላ፣ E የብላን። እታ ናይ መወዳእታ F ናብ V ቀይርና፣ ድሕሪኡ S ንውስኽ። Thief፣ thieves። Wife፣ FE ኣለዋ። FE ኣጥፊእና፣ YIVES ትኸውን። FE ብ V ትካእ፣ ድሕሪኡ ES ኖርማል፣ ሬጉላር። ስለዚ wife፣ wives። Life፣ lives። ስለዚ ወይ ብ F ትውድእ፣ ወይ እውን F ትውድእ ኮይና ብድሕሪኣ E ዘለዋ፣ FE ትውድእ፣ ነታ F ወይ ነታ FE ኣሊኻ ናብ V ብምቕያር ድሕሪኡ ES ውስኽ። በዚ ኣገባብ እዚ ፕሉራል ፎርሜሽን። ስለዚ one knife፣ two knives፣ one thief፣ three thieves ብምባል ፕሉራል ንሰርሕ ወይ ከዓ ነብዝሖ ማለት እዩ። ኦኬ፣ ስለዚ so far ሰለስተ ኣገባብ ርኢና ኣለና። S ጥራሕ ዝውድእ፣ ብ ES ክውስኽ ዘለዎ፣ ወይ እውን ን FE ናብ V ቀይሩ ES ዝውስኽ። ስለዚ ኣብዚ ኩሉ እቲ ኣብነታት ክንቦ ስለ ንኽእል፣ ነዚ ተመሳሳሊ ትፈልጥዎ ቃላት ተልዩ ኣብ ኮመንት ብምዝርዛር ነንሕድና ንምሃረሉ ባይታ ንፍጠር። ሰለስተ ኣገባባት ካብ ሲንጉላር ናብ ፕሉራል መቐየሪ ርኢና ኣለና። ራብዓይ ብ Y ዝውድኡ ቃላት እዮም። እዞም ብ Y ዝውድኡ ቃላት ክልተ መልክዕ ኣለዎም። እዚ ኸዓ ምስ ቫወልስ ኤንድ ኮንሶናንትስ ዝተኣሰር እዩ። ስለዚ መጀመርያ ቫወልስ ከዘኻኽረኩም፣ ፕሮባብሊ ትፈልጥዎ ትኾኑ፣ ግን ቫወልስ A፣ I፣ E፣ O፣ U፣ እቶም ኣናበብቲ ንብሎም ቃላት እዮም። ነቲ ድምፅታት ናይ ኮንሶናንት ኣንፈት ዘትሕዙ ወይ መልክዕ ዝቐይሩ ቫወልስ። ስለዚ ቫወልስ እዞም ሓሙሽተ ኮይኖም፣ እቶም ዝተረፉ 21 ፊደላት ቋንቋ እንግሊዝ ኮንሶናንትስ ዝበሃሉ። ኦኬ? ሕጂ ምስዚኦም ተኣሳሲሩ እዩ ናይ Y ስፐሊንግ ዝረአ ማለት እዩ። ቀዳማይ ብ Y ዝውድእ ኮይኑ ቅድሚኡ ኮንሶናንት እንተሃልዩ፣ ማለት ቫወል እንተዘይኮይኑ፣ እቲ ቅድሚ Y ዘሎ A፣ I፣ E፣ O ወይ U እንተዘይኮይኑ፣ ካብዚኦም ወፃኢ ኮይኑ፣ like this one፣ B Y ንኣብነት፣ B ኮንሶናንት እዩ። Baby፣ babies፣ ES ክውስኽ ከሎ ቅድሚ ES ምውሳኹ ነታ Y ናብ I ይቕይራ። ስለዚ baby፣ babies፣ city፣ cities። ብዙሕ ከም ዝመሰለ ቃላት ኣሎ። Country፣ countries እንዳበለ ካልእ ዝተፈላለዩ ቃላት ክትረኽቡ ትኽእሉ እዮም እግረ መገድኹም። እቲ ቫወል እንተ ደኣ ኣብ ቅድሚ Y ኣሎ ግን፣ ወይ ከዓ ቅድሚ Y እቲ ናውን ብ Y ዝውድእ ኮይኑ፣ ኣብ ቅድሚ Y ዘሎ ለተር እንተ ደኣ ቫወል ኮይኑ ግን፣ እቲ ካብ ሲንጉላር ናብ ፕሉራል ንቕየሮ መስርሕ ይቕየር። Boy ንኣብነት ብ Y ይውድእ ኣሎ፣ ቅድሚ Y ዘሎ ግን O እዩ። O ከዓ ሓደ ካብቶም ሓሙሽተ እዩ፣ ካብቶም ቫወል። ስለዚ ከምዚ ክኸውን ከሎ Y ምቕያር ይኹን ES ምውሳኽ ኣድልየናን እዩ። ከምቶም ኣብ መጀመርያ ኣብ ቁፅሪ 1 ዝረኣናዮም ከም ሬጉላር ናውን S ጥራሕ ምውሳኽ እዩ። Boy፣ boys። ከም ዘለዋ S ንውስኽ። Y ናብ I ንቕይር፣ ES ኣየድልየና ማለት እዩ። ካልእ ኣብነት ንርአ፣ toy፣ toys። ስለዚ እግረ መገድኩም ከተንብቡ ከለኹም ይኹን ገለ መፅሓፍ ትሪኡ ከለኹም ብ Y ዝውድእ ቃላት ኣስተውዕሉ። ቅድሚ Y እንተ ደኣ O ወይ A ወይ ዝኾነ ቫወል ኣሎ፣ S ጥራሕ እዩ ዝውስኽ። ቅድሚ Y ኮንሶናንት ኣሎ ግን ከምዚ ቀዲምና ዝረኣናዮ IES ውስኽ፣ እቲ Y ይጠፍእ። ኦኬ፣ እዚኦም ኣርባዕተ ሕግታት ርኢና። ቁሩብ ቫሪዬሽን ዘለዎም ሬጉላር እዮም፣ ስሩዓት እዮም። ንኣብነት S ውስኽ ተልና S ውስኽ፣ ብዙሓት እዮም እቶም S ውስኽ። ES ውስኽ ተልና ኸዓ ምስ ዝተወሰነ ኩነታት ES ውስኽ፣ ሓደ መስርዕ እዩ ስሩዕ ነገር። ሕጂ ጠቕሊሎም ደይ ስሩዓት ኣለውና፣ ካብዚ ኩሉ ዝበልናዮ ሕግታት ወፃኢ ዝኾኑ፣ ሓደ ምስቲ ሓደ ዘይማሰሉ ብዝተፈላለየ መገዲ ፕሉራል ዝኾኑ። እዚኦም ብጣዕሚ ኣጋገይቲ እዮም ብብዙሕ መገዲ። ኢሬጉላር ዘይስሩዕ ማለት ስሩዕ ሕጊ ዘይክተል ማለት እዩ። ንኣብነት man፣ man S ኣይንውስኽ፣ ES ኣይንውስኽ። Man እታ A ማእኸል ዘላ ጥራሕ ናብ E ትቕየር፣ men ትኸውን። ካልእ ከምኣ ዝመስል ብጣዕሚ ውሑድ እዩ ዘሎ። ንኣብነት woman ከምኣ እያ፣ women። ሓደ ክልተ ተመሳሳሊ ህልዎ ኸውን። እንተዘይኮነ ስሩዕ ንብዙሓት ቃላት ዝውክል መገዲ ኣይኮነን። Fish ሓደ ካብቶም ፍሉያት፣ እዚ ኸዓ ዋላ ሓደ ነገር ኣይውስኽን። S ኣይውስኽ፣ ES ኣይውስኽ፣ ኣይቅየር። ከም ዘለዎ ፕሉራል። ስለዚ ሲንጉላር ይኹን ፕሉራል fish ከም ዘለዎ ይተርፍ። ከምዚኦም ከዓ ገለ ውሑዳት ቃላት ኣለዉ። ካልእ child፣ children። እዚ ሕጂ ኮምፕሊትሊ ካልእ ቃል ኮይኑ፣ S ኣይወስኸ፣ ES ኣይወስኸ። Child፣ children። ንብዙሓት ሰባት children ተጋግያ። ካብ child ንላዕሊ children ስለ ትድገም ይመስለኒ፣ childrens ክብሉ ብዙሓት ተምሃሮ ንሰምዕ። Children ባዕሉ ፕሉራል እዩ። እቲ ሲንጉላር ናቱ child እዩ። ስለዚ one child፣ I have one child፣ I have four children፣ children ተልና ኣኺል እዩ። ካልእ ልክዕ ምስዚኣ ተጋጊ person፣ people። Person ሓደ እዩ፣ ፒፕል ብዙሓት እዮም። ኦኬ፣ ኣብ ገለ ፍሉይ ኣጋጣሚታት ዘይኮይኑ ፒፕልስ ኣይንብል ኢና። ስለዚ ኢሬጉላር ዝበሃሉ ከዓ ካብቲ ዝጠቐስናዮ ኣርባዕተ ሕግታት ወፃኢ ኮይኖም ብዝተፈላለየ መገዲ ካብ ሲንጉላር ናብ ፕሉራል ዝቕየሩ እዮም። ኦኬ፣ ስለዚ ኣርባዕተ ሕግታት ርኢና ኣለና፣ ዝተፈላለየ መልክዕ ዘለዎም። ሓደ ኸዓ ኢሬጉላር ዝበልናዮ። ኢሬጉላር ዋላ ሓንቲ ክንገብሮ ኣይንኽእልን ኢና፣ ከነጽንዖ ጥራሕ እዩ ዘለና። ማን ሜን፣ ሜን ምዃና እታ ናይ ብዙሓት ምጽናዕ ጥራሕ እያ። ፊሽ ፊሽ ከም ዘለዋ። ብዙሓት ኣይኮኑን፣ ግን ኣዝዮም ውሑዳት ከ ኣይኮኑን። ስለዚ እቶም ሞስት ኮሞን ኣዝዮም ኣገደስቲ ኣብ መዓልታዊ ህይወትና ከድልዩና ዝኽእሉ ኣብ ዲስክሪፕሽን ገድፈልኩም እየ። ግን ኩሎም ክኾኑ ስለ ዘይክእሉ ከተንብቡ ከለኹም ኩሉ ግዜ ፕሉራል ሲንጉላር ብዘይ ዝኾነ ሬጉላር ዝኾነ ኣገባብ ዝቕይሩ እንዳላለኹም ርኸቡ። ብዝተኻለ መጠን ከዓ ንስኻትኩም እውን ትፈልጥዎ ዘበለ ኢሬጉላር ብዘይ ዝኾነ ይኹን ኦርደር ካብ ሲንጉላር ናብ ፕሉራል ዝቕየር ቃል ትረኽቡ ከለኹም ኣብ ኮመንት ተዘርዚርኩምልና ናይ ነንሕድና እንዳረኣና ብዙሕ ነገር ክንመሃር ንኽእል ኢና። Thanks for watching. See you next time.